زينان وانا وحبرتان حزو حجي يجمرالو زخبركم سمعتنا نفنونا ختكتاتلو بخبري نعدمكم سلام زي خبركم تحاتلت فنو راديو بي بي سي نايلوم مدلواتنا زي سبب تستوى قريبو الله مرات حقرات كجلة شوعاتا بتقراي زي فتسام زلو جهزت 7 مسالات كونينوم وتحدرات منكس إثيوبيا بتقراي جاملاو قتلت كم فتسامو زي أمت مرتقو ترخيبو ورور ودا قدل ورور وياني مجرد زناي حوحات مودعت ايو تقاوم سلفات إثيوبيا منكستي ابستغلالي بوتات نزبس حوزلو متقعتات تحتاتي يلوم إذا خمسنا حلوك قدامي مينستر أبي أحمد لومي سالساي عمت بعلى شمتو خبيرو زبلو ناس حد سرتيناتات كنا قربينا كحسيتو اللبرهاني مكتتالكم بخبر عدم بجلة شوعات جي 7 فلتا بقطباز معبلا حجرات ألم بتي كاب تجرايز وتزلوت أبصبات مجحسب أو مسلات أزين كم تجاهلا جليتن تي بريطانيا أمريكا حبرة أوروبا نزركبوا جلة أتوم تفتسمهم زبحالو جبنات كمرمرون فتسمتهم كحتتون تسوي له دخل مريم بغيت منيسترات قداي وصايتنا بالات هجرات بحبار أبزوت ومجلسين أبغون سراويت من قست إثيوبيا تسليفا من صار حيلتات تجرايز واجو زلوا وتهدرات إيرتراك وصوتهم حسينهم وتهدرات كلتين هجرات حيالو كبت مجحسب أو مسالات فتسيمهم تبعيلهم يخصصون قلي كابتوم كستات جاملاو قتلس بلاويان سبات صوتاو عمت زمتان قبل السدنيا تستخياد مجحس مسالاتن يركبوهم إيرتران أتي قبل لعز قرب كستات سنعي بمبال كنصقون كلان بوغن إثيوبيا دمان اتي أفل ما زخون استقتل سبيلاو سبيلن زبل زنبرك قدامي منيستر أبي أحمد مجهاس مسالات كم استفدسمي أبز قربوان تأمين اللهم أبتو كينات بأماي زغصرو سبيلاويان سبات كم استقتلون بأماي تشحا زغصرو كم استمازابلون يقلز قتل سبيلاويان صوتام عمت الماما دبدابات قدود مفنك قال نبرت تقراين إيرتراويان سدتنياتاتن خونن كبل قجل سوعاتك بحابار أبزوت ومقلس قليسوم نتزبال زولو قبانات نمفلاتن نتوم نتقسطات سبعو مسلا زفتصمون محتاتن ناتقا قلوصن زي شاراون مرمرا مكياد أقداسو يدمايلوم بزعباتي ناخفي زخي زولو حدقا سينت مقبي كم استشاقلي بمتقاس حسوس زي تقدبن سبعاون رتئتنا بتكل الكاعت تسويعوم بقدامي منيستر أبي أحمد توهابين حيلتات إيرترا كاب إثيوبيا كم زوصو زحبر مقلتين بحاقوس كم استقبل وغن اتهم سبسلطان قليسوم اللوم معاس كم زوصقن اتقدامي منيستر بنصور أي قلت أنزلهم إيرتراون بزعباتو قداي زهابتو مقلس يلن أبز حلف السمون سراحتنياتات سبعة ورتئت حورات هقرات نابتناستات اسراشح إيرتراويان سدتنياتات زنبرون معسكرات حصاتن شمالبان بسيهم نيروم انتخونين كلتين معسكرات فتصوم عنين اب انزنبرا مسالتاتون كل عنيون تزميتون كم زرخبو الرقاقصوم بي بي سي اب تجراي ابالات سرايت منكس إثيوبيا جاملاو قتلت كم فتسمو زرقاقص مرتوع رخيبو اتمرتوع اتوم بوحدو 15 زخون سبات زي تقاتلو بوتا بتغكل ابي كم زخونون زك عليو اتقتلت اب كل تجراي اب تقا محبره دغو تبحر كتما كم تفصه بي بي سي افريكا اي الرقاقصو اتبوتا سرايت منكس إثيوبيا أنصار سرايت حوحات زواج أولو زلوا بوتايو نتصبصب أفريقياي حنا زراتيون كتغربايا بي بي سي أبالا سراويت إثيوبيا أبتقراي زي تعطقو سبات قتلهم نبقدل كصدفو زرقيو مسلتات كبصحوون كلو أب حدا فيديو وتهدراو خدان زتخدن عطوقات حدا قجل مريحهم نب حدا دندس قدل كخدو تعذبون دحرزي سبات وديقوم ورور ودا قدل ورور بزحات أب مفلمتا ورح مقابيت نزمسلي ببزعي أب محبراو ميديا يقبابلو نيروم إز فيديو كأ أب تغلل بزعبا استفتسما جاملاو جفجاف زرقيو نداج بنور عريف نبر نزي نمخانو إز فيديو بلك عبيناي بوتا يتسائلو إز قفعي معاسي تفتسمو اتوم قداتك انتاوتيوم نزوم بقيدي زاتو سبات من يقتلو اسكرينوم نابقدل صديفوم مجرشو ينو انغدي نزين مملاس بي بي سي بزحات زسكفت حستو زلو مسلتات يبصحو ابت مسل الزرأي قص مريت مسكاب ساتلايت استوسد مسلي اتخبابي بمنصصر اتبوتا اب تግራይ ማህበረ ዴጎ ተባሂሉ ዝጽዋዕ ከባቢ ምዃኑ ክንፈልጥ ክኢልና
ኣብ ዝሓለፈ ወርሒ ሕዳር 2020 መንግስቲ ኢትዮጵያ ነተብ ትግራይ ዝዓስከረ ሰራዊት እዝ ሰሜን መጥቃዕቲ ተፈጺምዎ ብዝብል ክሲ ኣብ ልዕሊ እቲ አንጻር ማእኸላይ መንግስቲ ዝናሓናሕ ዝነበረ ህዝባዊ ወያነ ሓርነት ትግራይ ህወሓት መጥቃዕቲ ጀሚሩ ወተሃደራት ኤርትራ እውን ንመንግስቲ ኢትዮጵያ ሓጊዞም ኣብቲ ኩናት ተሳቲፎም ኣብ ትግራይ ኩሉ ዓይነት ማሕበራዊ መራኸቢታት ስለዝተዓጽወ እቲ ጎንፂ ካብ ማሕበረሰብ ዓለም ዝተኸወለ እዩ ነይሩ እዞም ቪዲዮታት መዓዝ ከም ዝተሰኣሉ ስለዘይንፈልጥ እቲ ቅትለት ኣብ ማህበረ ዴጎ መዓዝ ከም ዝተፈጸመ ርግጸኛታት ክንከውን ኣይከኣልናን እንተኾነ እቶም ዝተዓጠቑ ወተሃደራት ዝተኸደንዎ ክዳን ምስ ወተሃደራዊ ክዳን ምክልኻል ሰራዊት ኢትዮጵያ ዝመሳሰል እዩ ኣብ ምናቶም ዘሎ ወተሃደራዊ መለለይኦም እውን ሕብሪ ባንዴራ ኢትዮጵያ ኣለዎ ቋንቋ ኣምሓርኛ ኸ ኣይዛረቡ قتلو أنت ود قتلو ندو ويس أنا بعلي خمسة እቶም ግዳያት ዝተኸደንዎ ክዳን ሰለማውያን ሰባት ኮይኑ ትግርኛ ኸ ኣይዛረቡ ሓደ ካብቶም ዕጡቃት ወተሃደራት ድማ እዞም ሰባት ናይ ህወሓት እዮም ክብል ይስማዕ ወያኔ መጨረሻ እዚ ናይ ህወሓት መወዳእታ እዩ ምሕረት ዝበሃል የብልናን ምሕረት የለንም ሕዚ ሕብራት ሃገራት በቶም ኣብቲ ኩናት ዝተሳተፉ ሓይልታት ተፈጺሞም ዝበሃሉ ግፍዕታት ኣብ ምጽራይ ይርከብ ዳይሬክተር ሂውማን ራይትስ ዎች ምብራቅ አፍሪካ ላቲሻ ባደር Since the beginning of the conflict ጎንፂ ኣብ ትግራይ ካብ ጅመረት ሒዙ ሓይልታት መንግስቲ ኢትዮጵያን ተሓባበርቶምን ዝፈጸምዎም ዘይሕጋዊ መቅተል ተሓዊሱ ብርክት ዝበሉ ግሰታት ምፍጻሞም ዘረጋግጹ ሰነዳት ኣለውና እዮም እዚ ክስተት ከዓ ብገበን ኩናት ክሕትት ዝኽእል ስለዝኾነ ተወሳኺ ምጽራይ ከድልዩ እዩ ሰበስልጣን መንግስቲ ኢትዮጵያ ብዛዕባ ዞም ቪድዮታት መልስ ክቡና ሕቶ ቀሪብና ኣሎም ነርና ይኹን እምበር ኣብ ማሕበራዊ ሚድያ ዝተረኽቡ ቪድዮታትን ጥርዓናትን መርትዖ ክኾኑ ኣይክእሉን እዮም ዝብል ምላሽ ሂቦም ቀዳማይ ሚኒስተር አብይ አሕመድ ኣብ ቀረባ እዋን ኣብ ትግራይ ግፍዕታትን ጾታዊ ዓመጻትን ከም ዝተፈጸሙ ብምእማን ሞያ መሰረት ዝገበረ ወታደራዊ ስነ ምግባር ንምሕያል ከም ዝሰርሕ ተዛሪቡ መንግስቲ ኢትዮጵያ ኣብ ትግራይ ብዝወሰዶ ወታደራዊ ስጉምቲ ከም ዝተዓወተ እኳ እንተኣወጀ ኣብ ትግራይ ዝተወልዐ ኩናት ግን ይቕጽል ኣሎ ኣብቶም ዝሓለፉ 5 ኣዋርሕ ናይ ዝተፈጸሙ ግፍዕታት ዘርእዩ ዘሰንብዱ ስእልታት ድማ ቀስ ብቐስ ክወጹ ጀሚሮም ኣለዉ ናብ ሓጸር ዜናታት ክንሰግር ኣብ ኤርትራ 26 ተወሰኽቲ ሰባት ኮሮና ቫይረስ ከም ዝረኽቦም ሚኒስትር ጥዕና ሓቢሩ ካልኦት 9 ሰባት ሓወዮም ካብ ሆስፒታል ተፋንዮም ኣለዉ ክሳብ ሎሚ ኣብታ ሃገር 3334 ተላልፎም 10 ድማ መይቶም ኣለዉ ኣብ ማሊ 4 ኣባላት ዓቃብ ሰላም ሰራዊት ከም ዝተቐትሉን ሓያሎ ከም ዝቆሰሉን ሕብራት ሃገራት ኣፍሊጡ እቲ መጥቃዕቲ ጅሃዳውያን ዕጡቃት ከም ዝፈጸሙ ከይኮነ ከም ዘይተርፍ ይግለጽ ኣብ ካልእ ቦታ እውን 2 ወተሃደራት ማሊ ከም ዝተቐትሉ ተፈሊጡሎ ዲሞክራሲያዊ መንገዲ ዝተመርጸ ሓድሽ ፕሬዝዳንት ኒጀር መሐመድ ባዙም ሎሚ ኣብ ርእሰ ከተማ ኒያሜ ቃለ መሓላ ፈጺሙ ኣብታ ሃገር ንፈለማ እዋን ዝተኻየደ ዲሞክራሲያዊ ምስጋር ስልጣን እዩ ተባሂሉሎ መንግስቲ ሃገር ቅድሚ ሒደት መዓልትታት ንዝተኻየደ ፈተና ዕልዋ ከም ዘፍሸለ ገሊጹ ምንባሩ ይዝከር ቻይና ጋዜጠኛታት ወጻኢ ተሰራጢ ኣላ ክብል ሕብረት ኣውሮጳ ከሲሱ እቲ ሕብረት ወኪል ቢቢሲ ብተሃገር ብሓይሊ ናብ ታይዋን ክወፅእ ድሕሪ ምግዳርዩ ነቲ መግለፂ ውፅኡ ቻይና ነቲ ናይ ምዝራብን ፕረስን ናጽነት ንምውሓስ ዝኣተወቶ ዓለም ለኻዊ ሓላፍነታ ክትኽብር እቲ ሕብረት ተማሕፂኑ ኣሎ ኣብ ታይዋን በዘጋጠመ ሓደጋ ባቡር ብውሕዱ 50 ሰባት መይቶም ብዓሰርታት ዝወፀሩ ካልኦት ቆሲሎም እቲ ሓደጋ ሓንቲ ኣስታት 500 ሰባት ሒዛት ብፍጥነት ትጓዓዝ ዝነበረት ባቡር ምስ ሓንቲ ኣብ መስመራ እትው ኢላ ዝፀንሐት ናይ ህንፃ መኪና ብምግጫዋ ዝሰዓበ ምዃኑ ተፈሊጡሎ ባልደራስ ንሓቀኛ ዴሞክራሲ ዝተባሃለ ፖለቲካዊ ሰልፊ ኣብ ምዕራብ ወለጋ ንዝተፈጸመ መጥቃዕቲ መንግስቲ ሃገር ተሓታቲ ኢሉ ኣብ ሰሙን ኣብ ክልል ኦሮሚያ ዞባ ምዕራብ ወለጋ ብዝተፈጸመ መጥቃዕቲ ብውሕዱ 28 ሰባት ከም ዝሞቱን 12 ድማ ጉድኣት ከም ዝበጽሖም መንግስቲ ኦሮሚያ ኣፍሊጡ መንግስቲ ኦነግ ሸኔ ዝተባሃለ ዕጡቕ ዩነት መጥቃዕቲ ፈጺሙ ክብል እንከሎ ፖለቲካዊ ውድባትን ተሓለቕቲ ሰብኣዊ መሰላትን ግን መንግስቲ ነዞም መጥቃዕታት ደው ከብሎም ኣለዎ ይብሉ ባልደራስ ኣብ ዘውፅኦ መግለጺ መንግስቲ ጸገም ጸጥታ ኣብ ዘለዎም ከባቢታት ድሕነት ህዝቢ ክህሉ ብዘይምኽኣሉ ብሄር ተኮር መጥቃዕታት ክፍጽሙ ምክንያት ኮይኑ እዩ ክብል ከሲሱሎ
ናይ ኢትዮጵያ ዜጋታት ንማሕበራዊ ፍትሒ ኢዜማውን ኣብ ሰሙን ዝተፈጸመ መጥቃዕቲ ብምዝኻር እቲ መጥቃዕቲ ቅድሚ ምፍጻሙ ነቲ ከባቢ ከመሓድሩ ሓላፍነት ዝተዋህቦም ኣመሓደርቲ ጣብያን ወረዳን ምፍርራሕ በፂሕዎም ነይሩ ኢሉ እዚ ብደረጃ ክልል ይኹን መንግስቲ ፌደራል ነቲ ጸገም ዝምጥን ትኹረት ዘይመሃቡ ዘመልክት እዩ ብምባል ድማ ንመንግስቲ ነቒፉ ኣብ ኣሜሪካ ዳይሬክተር ኣድቮኬሲ ኣምሓራ ዝኾነ ሆነ ማንደፍሮ መንግስቲ ቀንዲ ተኸታቲ እቲ ዝፍጸም ዘሎ መጥቃዕቲ እዩ ይብል መንግስቲ ዋና ስራው ዜጎችን መንግስቲ ቀንዲ ስርሑ ድሕነት ዜጋታት ምሕላው ስለ ዝኾነ ዝፍጸሙ ዘለዉ መጥቃዕትታት ካብ ፌደራል ክሳብ ታሕተዎት ኣመራርሓ ክልል ኦሮምያ ዘለዉ እዮም ተሓተቱ ዝኾኑ ኣብ ወለጋ ዝተፈጸመ ቅትለት መብዛሕትኡ ግዜ ሓይልታት ጸጥታ ናብቲ ከባቢ ቅድሚ ምብፅሖም ወይ እውን ካብቲ ከባቢ ምስ ወፁ እዮም ብተደጋጋሚ መጥቃዕቲ ተፈጺሙ ክባሃል ንሰምዕ ሓይልታት ጸጥታ መምርሒ ኣይተዋህበናን ብምባል ዜጋታት ክቕተሉ ርኢና ኢና ስለዚ እቲ መሓውር መንግስቲ ዜጋታት ካብ ሞት ኣብ ክንዲ ምሕላው ሞቶም እናርአየ ብምሕላፉ አካል ተጸገም ኮይኑ ይልና ኢና ናምን የችግሩ አካል ሆነዋል ብለን ነው ምናምን አማሓዳር ክልል አምሓራ አቶ አገኘው ተሻገር ትማሊ ኣብ ዝሃቦ መግለጺ እቶም ኣብ ልዕሊ አምሓራ ዝፍጸሙ ዘለው መጥቃዕታት ደው ንኽብሉ ሕጹጽ መድረኽ ዘተ ክዳሎ ንሓትት ኢሉ ኮሚሽን ሰብኣዊ መሰልውን ኣብ ልዕሊ ነበርቲ ምዕራብ ኢትዮጵያ ዝተፈጸመ መጥቃዕቲ ኩነታት ጸጥታት ከባቢ ከምዘይ ተመሓየሸ ዘርእን ኣብቲ ክልልን መዋሰንቲ ከባቢታትን እናሰፍሐ ዝመጽእ ዘሎ ግህሰት ሰብኣዊ መሰል የስዕብ ምህላው ዘርኢ ኢሉ ኤምባሲ አሜሪካ በኢትዮጵያውን ኣብ ክልላት ቤንሻንጉልን ኦሮሚያን ዝፍጸሙ ዘለው መጥቃዕቲ ኮኒኑሎ ኣብ ዝተፈላለዩ ክፋላት ኢትዮጵያ ግጭትን ተቃውሞን ምስ ዓበየ ቀዳማይ ሚኒስትር ሃይለማርያም ደሳለኝ ብፍቃዱ ካብ መዝነት ወሪዱ ብ24 መጋቢት 2010 ኣቋጽራ ኢትዮጵያ ዶክተር አብይ አሕመድ ቀዳማይ ሚኒስትር ኮይኑ ተሸይሙ ኣብቲ መዓልቲ ኣብቲ ን35 ደቂቃ ዝወሰደ ፈላም መደሩ ኣብ ፖለቲካ ቁጠባ ኣብ ወጻኢ ርክባት ምስ ኤርትራ ን20 ዓመታት ተቋሪጹ ዝነበረ ርክብ ምሕዳስን ዝኣመሰለ ሰፊሕ ማሕበራዊ መምሕያሽ ከም ዝገብር ቃላት እዩ ከምኡ ካብ ዝበሃል 3 ዓመት ኮይኑሎ ካብ ሾክ ሳብ ሕጂ ንዘሎ ኩነታት ምስ መሳርሕቲ ተስፋ ለማርያ ክንደህሶይና ኣብ ቀዳሞት ኣዋርሕ ስልጣን ቀዳማይ ሚኒስትር አብይ አሕመድ ብዙሓት ብፖለቲካ ተኣሲሮም ዝነበሩ ካብ ማእሰርቲ ተፈቲሖም ኣብ ጎረባብቲ ሃገራት ብረት ዓጢቆም ዝዋግኡ ዝነበሩ እሞ ብግብረ ሽበራ ከይተረፈ ተወንጅሎም ዝጸንሑ ብረቶም ኣውሪዶም ብሰላም ክቃለሱ ንዓዶም ዝተመልስሉ እዋን ነይሩ በዚ ከዓ ቀዳማይ ሚኒስትር አብይ ተመጉሱ ዓለም ለኻዊ ተሓላቂ ጋዜጠኛታት ሲፒጄ ከይተረፈ ድሕሪ 14 ዓመታት ኢትዮጵያ እሱር ጋዜጠኛ የብላን ክብል ወን ምስክር ነቱ ሂብ ነይሩ እንተኾነ ሕጂ ኩሉ ነገር ከምቲ ዝጀመሮ ዝቀጸለ ይመስልን ኦኤምኤን ዝተባህለ መደበር ቴሌቪዥን ኣብ አዲስ አበባ ዝነበረ ቤት ጽሕፈቱ ተዓጺሎ ኣብ ዝተፈላለየ አጋጣሚታት ከዓ ጋዜጠኛታት ክእሰሩ ይረኣዩ ኣብ ዝሓለፈ 3 ዓመታት ኣብ ዝተፈላለዩ ከባቢታት ንጹሓን ሰባት ኢላማ ዝገበረ ተደጋጋሚ መጥቃዕቲ ኣጋጢሙ እዩ ቅድሚ 4 ወርሒ ኣብ ቤት ምክሪ ተወከልቲ ቀሪቡ መምርሒ ዝሃበ ቀዳማይ ሚኒስትር ግጭት ፌደራል መንግስትን ሕወሓትን ከእተኻ ኣብ ዝተፈላለዩ ክልላት ሃገር ብድምር 113 ግጭት ከም ዘጋጠመ ገሊጹ ድሕሪ ቅትለት ኣርቲስት ሃጫሉ ሁንዴሳ ብዝተላዕለ ናዕቢ ኣብ 3 መዓልታት 123 ሰባት ብኣባላት ጸጥታን ኣብቲ እግርግር ብዝተሳተፉ ሰባትን ምስ ሞቱ ተጣባቂ ሰብኣዊ መሰላት ኢትዮጵያ መንግስቲ ዘሎ ኣይመስልን ብዝብል ኣርእስቲ መግለጺ ውፅኢ ነይሩ ኣብይ ናብ ስልጣን ምስ መጸ ብዙሓት ላዕሎት ሰበስልጣን ተቐቲሎም ኣብ ዝተፈላለዩ ክልላት እውን ብዙሓት ታሕቶት ሓለፍቲ መይቶም ክሳብ እዚ ኣብ ትግራይ ተፈጢሩ ዘሎ ግጭት እንደስስ እንድሕር ኮይና ድማ ብምክንያት ምክልኻል ለበዳ ኮሮና ቫይረስ እቲ ብዝሓለፈ ወርሒ ታህሳስ ክካየድ ዝነበረ ሻድሻይ ሃገራዊ ምርጫ ኢትዮጵያ ንክናዋሕ ቤት ምክሪ ፌደሬሽን ምስ ወሰነኻ መንግስቲ ትግራይ ነቲ ሓሳብ ስለዘይተቐበሎ ናይ ክልሉ በይናዊ ምርጫ ገይሩ ክልል ትግራይ ንመንግስቲ ፌደራል ኣፍልጦ ነፊግዎ መንግስቲ ፌደራል ከዓ ነቲ ክልል ዝዋሃብ ዝነበረ ባጀት ነቲ ሓድሽ ክልላዊ መንግስቲ ከምዘይሂብ ኣፍሊጡ ድሕሪ ሂደት ሳምንታት ከዓ ህወሓት ኣብ ልዕሊ ሰሜን እዝ መጥቃዕቲ ምስ ፈጸመ ናብ ወታደራዊ ግጭት ተኣትዩ ቀዳማይ ሚኒስትር አብይ ኣብ ዝተሸመሉ እዋን ንመንግስቲ ኤርትራ ናይ ሰላም ጻዊት ምቕራቡ ብብዙሓት ትጽቢት ዘይተነበረሉ እዩ ነይሩ ድሕሪ 4 ወርሒ ንኣስመራ ኣትዩ ነቲ ን2 10 ዓመታት ዝጸንሐ ኣይ ኩናት ኣይ ሰላም ሃዋሁ ቀይሮ ኣገልግሎት ስልክን መገዲ ኣየርን ኣብ መንጎ ክልቲአን ሃገራት ድማ ጀሚሩ ተፈላለዮም ዝነበሩ ቤተሰብ ተራኺቦም ዶባቱን ተኸፊቱ ከም ውጽኢቱ ከዓ አብይ አሕመድ ናይ 2019 ተሸላሚ ኖቤል ክኸውን በቂዑ እንተኾነ ድሕሪ ቁሩብ ኣዋርሕ ብወግዒ ብዘይተዘረበሉ ምክንያት እቲ ዶባት ደጊሙ ተዓጽዩ ርክብ ክልቲአን ሃገራት ከዓ ፍሉጥ መርሓ የብሉን ተባሂሉ ተነቂፉ ክቡራት ሰማዕትና ሎም ምሸት ዝበልና ምድላዋት ቢቢሲ ትግርኛ ዜናዮም ነይሮም ፈኖና ኣብ ሓፂር ማዕበልን ኣብ ሳተላይትን ይመሓላለፍ እዩ
ኣብ መርበብ ሓበሬታና bbc.com/ትግርኛ ከምኡውን ኣብ ፌስቡክ bbc ኒውስ ትግርኛ ተወሳኺ እዋናዊ ሓበሬታት ምርካብ ከም ትኽእሉ ነዘኻኽረኩም ምስ ኣዳላዊት መደባት ሓና ዘራፅዮን ስቱድዮ ቴክኒሽያን ሙባረክ ኣብደላን ምሳኹም ፀናሕኩ ካሕሳይ ተወልደ ብርሃኔ ሰናይ ቀዳም ሰንበት